ክቡራት ተዓዘብትና፣ ናይ ሎም መዓልቲ ጋሻና ሰምሃር እዮብ ትበሃል። ሰምሃር፣ ብቐዳምነት ዕድሜና ኣኽቢርኪ ነዚ ቃለ መሕትት ክትምልሺ ፍቓደኛ ስለ ዝኾንኪ ብስም ሰማዕትናን ኣታ ቲቪን ከመስግነኪ ይደሊ። እስከ ብቐዳምነት ብዛዕባ እንታይ ተዕልል? ሽመይ ሰምሃር እዮብ፣ ካልኣይ ሽመይ ከዓ ምሰን እዮብ ማለት እዩ። የቐንየለይ ነዚ ዕድለይ እዚ ዝሃብኩምኒ ክመስግነኩም ይፈቱ። ብዛዕባ ናተይ ባክግራውንድ ክዕልለኩም ተኺለ፣ ኣብ ኣስመራ ተወሊደ ዓብየ። ኣብ ኤለመንታሪ ጁኒየር ኣብ ኣስመራ ቤት ትምህርቲ ተማሂረ፣ ከምኡ እውን ሃይ ስኩል ኣብ ቤት ትምህርቲ ሰማእታት ተማሂረ ማለት እዩ። ከም ግቡእ እውን ከም ኩሉ ኤርትራዊ ንሃገራዊ ኣገልግሎት ከይደ ማለት እዩ። ኣብ ሃገራዊ ኣገልግሎት ኣብ ዝተፈላለዩ ቦታ፣ ኣብ ሜካናይዝ 74 ኣብ ብዙሕ ዝተፈላለዩ ቦታ እሰርሕ ነይረ፣ የገልግል ነይረ። ብድሕሪኡ ኣብ 2004 ማለት እዩ፣ ኣብ 2003 ኣብ ዋርሳይ ይከኣሎ ቤት ትምህርቲ ንሓደ ዓመት ተማሂረ። ካብኡ ናብዛ ዓዲ መፅየ ከዓኒ ኣብ ትምህርቲ NVQ መጀመርያ ን2 ዓመት ተማሂረ ኣብ ኮሌጅ። ድሓር ብድሕሪኡ ኣብ ዩኒቨርሲቲ ናይ BA ኣካውንቲንግ ኤንድ ፋይናንስ ዲግሪ ወዲአ። እናተምሃርኩም ደቀይ ሰለስተ፣ ክልተ ወዳትን ሓንቲ ጓልን ወሊደ ማለት እዩ። ንዕኦም እናዓበኹም ናይ ማስተር ትምህርተይ ብምቕፃል ኣብ ቅድሚ 2 ዓመት ማለት እዩ ናይ MSc ኢንተርናሽናል ኣካውንቲንግ ኤንድ ፋይናንስ ብፅቡቅ ትምህርተይ ወዲአ ማለት እዩ። ብዛዕባ ትሕተ ባይታኺ ኣብ ትምህርቲ ዓለም ጠቒስኪ ፀኒሕኪ፣ BA እንደገና ማስተርስ፣ እንታይ ይመስል እስከ ቁሩብ ብዝርዝር ክትነግርና ዶ ምኸኣልኪ? እቲ ትምህርቲ ምምሃር ኣብዚ ዓዲ እቲ ቀንዲ ነገር ዕላማ ክህልወካ ኣለዎ። ዕላማ ተሃልዩካ እቲ ኩሉ ሪሶርስ ኣብ ኢድካ እዩ። መፅሓፍቲ ብቐሊሉ ትረኽቦ ኢኻ፣ ኢንተርኔት ኣሎ፣ ወላ እቲ ኮርሳት እውን ኣብ ገዛኻ ኮንካ ክትገብሮ ትኽእል ኢኻ። እቲ ቀንዲ ግን በቃ ዕላማ ክህልወካ ኣለዎ፣ ክትብገስ ኣለካ። እሱ ምስ ገበርካ ኢኻ ዕዉት ትኸውን። ከምዚ ናተይ ማለት እዩ፣ ደቅኻ እናዕበኻ ትምህርቲ ቤት በፂሕካ ውዒልካ ክትምለስ ቀሊል ነገር ኣይኮነን። ግን ክገብሮ ስለ ትብል ኢኻ ትብገሶ እምበሪ፣ ብዙሕ ነገር ንድሕሪት ክጎተካ ዝኽእል ነገራት ኣሎ። ግን ክገብሮ እየ፣ ትዕወተሉ ኢኻ ከዓ። ኣብ ህይወተይ ስለ ዝረኣኹ ብጣዕሚ እየ ተዓዊተሉ። ዝኾነ ሰብ ከዓ ክገብሮ ይኽእል እዩ። ፅቡቅ። ማለት ጠቒስካ ፀኒሕኪ ከቢድ ከም ምዃኑ ምስ ስድራ፣ እስኺ ብናትኪ ተመክሮ እቲ መነባብሮ ስድራ ኣሎ፣ ቆልዑ ኣሎ፣ ምስቲ ትምህርቲ ብኸመይ ባላንስ ትገብርዮ፣ ከመይ ተዛንቕዮ ነርኪ ማለት እዩ? ሓቂ ዘረባ እቲ ሓገዝ ነይሩኒ እዩ። ብስድራ ቤት ፅቡቅ ዝሕግዙኒ ነይሮም ናይ ደቀይ ክሳይ። ግን ካብኡ ንላዕሊ ግን ብዙሕ ንድሕሪት ክጎተኒ ዝኽእል ነይሩ። ወደይ ተዓብየ ብዙሕ ኣዝማ ብርቱዕ ይሓምም ነይሩ። ኣስቢዳለ ብዙሕ ይመላለስ ነይረ። ግን በቃ ኣብ ውሽጠይ ክገብራ ኢለ ስለ ዘበልኩ ኩሉ ነገር ንድሕሪት ኣቢለ ክገብራ ኢለ ዕላማ ገይረ ገይረያ። ኣብ ባህሊ ኤርትራውያን ትምህርቲ ዓብዪ ተራ ከም ዘለዎ ፍሉጥ እዩ። ክብረት ዝወሃቦ እውን እዩ። እንተኾነ ግን ኣብ ዘለናዮ ናይ ስደት ዓድታት እቲ ዕድላትን እቲ ምርጫታትን ኣሎ። እንተኾነ ግን ካብ 50 ሚእታዊት እንተበልና እውን ምግናን ኣይኮነን። ብዝተመረቕዎስ ወይ በቲ ዝተመረቕዎ ፊልድ ስራሕ ዝረኽቡ ውሑዳት እዮም። ገሊኣቶም ድማ ስራሕ ምስ ዘይረኽቡ ትምህርቶም ቀፂሎም ኣብ ኮሌጃትን ዩኒቨርሲቲን መማህራን ወይ ድማ ሪሰርች ፌሎውስ ኮይኖም ይሰርሑ። ብኣኺ ገምጋም እንታይ እቲ ፀገም? ኣብ መጀመርያ ክትሰርሐሉ ትኽእል ኢኻ ነቲ ትምህርቲ ኢልካ ክትሓስብ ኣለካ። እቲ ትመርፆ ትምህርቲ ሲ ደስ ስለ ዝበለካ ጥራይ ዘይኮነስ፣ ንሕና ሓደ ክንርስዖ ዘይብልና ስደተኛታት ኢና። እንግሊሽ ናና ቋንቋ ኣይኮነን። ምስ ክንደይ ሰብ ትገጥም ከም ዘለካ ክትፈልጥ ኣለካ። ሕጂ እቲ ንስኻ ኣብቲ ሕብረተሰብ መፂኻስ ከምዚ ስፓርክሊ ገለ ነገር ብልጫ መፂኻ ካብቲ ስራሕ ክትዕወት ከም ትኽእል ክትፈልጥ ኣለካ እምበር ክትመሃር ስለ ዘለካ ጥራይ ኣይኮንካ ትመሃር። ሓደ እቲ ኮርስ ትመርፆ ብጣዕሚ ወሳኒ እዩ። ካልኣይ ከዓ እቲ ተማሂርካ ዲግሪ ክህልወካ ናብ ካሊእ ኮርስ ክትቅይሮም ቀሊል እዩ። ስለዚ 150 ፐርሰንት ፎካስ ኮይኑ እዚ በታ ተምሃራ ክረክብ ይኽእል እዩ ስራሕ። እንተዘይረኺቡ ከዓ ንእሽተይ ወስኽ ኣቢሉ ናብ ካሊእ ነገር ክዕፀፍ ይኽእል እዩ። ኣነ ንዓይ ስለ ዘይረኸብኩ ስራሕ በታ ደለኽዋ ኢለ እንድሕር ስቕ እብል ኣለኹ ኮይነ ናተይ ድኻም እዩ እምበር ብዙሕ ነገር ከተዓፃፅፈካ፣ ብፍላይ ኣብ ዓዲ እንግሊዝ ብዙሕ ክትተዓፃፀፈሉ ትኽእል ነገራት ኣሎ፣ ክትገብሮ ትኽእል ነገራት። ቅድሚ ምዛ ዝተተሓሓዘት ማለት እዩ፣ ቅድሚ እቲ ትምህርቲ ትመርፆ፣ ንኣብነት ኣብዚ ዓዲ ሕጂ ናይ ክብሪ ሰርቪስ ኣሎ ወይ ድማ ከዓኒ እንታይ ዓይነት ትምህርቲ ምሳኻ ይኸይድ ይኽእል፣ ዝተሓባበሩኻ ዝሕግዙኻን ኣሎ፣ ሴክሽናት ኣሎ። ኣባና እሱ ዘይምህላው ብዙሕ ክስታይ ይህልዎ ዶ፣ ፅልዋ ይህልዎ ዶ ትብሊ? እዎ ኣሎ። እቲ ቀንዲ እኮ እቲ ሽግሩ ምስ መን ንዛረብ፣ መን ክሕብረና ክእል፣ እዚ ኩሉ ኣይንፈልጦ ኢና። ኩሉ በቃ ካብ ሰብ ኢና ንደልዮ። ግን እቲ ዝዓበየስ ኣብዚ ግዜ እዚ ካብ ኢንተርኔት ዝዓበየ ሪሶርስ ዝህበካስ የለን። ኣበይ ከይድካ ኢንፎርሜሽን ትፈልጥ እንድሕር ትኽእል ኮይንካ፣ ኣብኡ ከይድካስ ኣድቫይስ፣ ኣብቲ ዩኒቨርሲቲ ከይድካ እንታይ ይሕሸካ፣ ኣብ ኮሌጅ ከይድካ እንታይ ከም ትደሊ ንስኻን ናትካ ዝንባሌን ክትነግሮም ኣለካ። ሕጂ ንኣብነት ኩሉ ሰብ እንድሕር ኢንጂነር ይመሃር ኣሎ ኮይኑ፣ ኩላኻ ኢንጂነር እያ ደላ ሕጂ ኢልካ ተኣቲኻያስ፣ ሓደ ዓቕሚ ኣለካ ድዩ ነታ ኮርስ ክትገብራ? ሕጂ ንስኻ ሓይልኻ እንድሕር ኣብ ምፅሓፍ ኮይኑስ እንታይ ክትመርፅ ክትፈልጥ ኣለካ። እንድሕር ናትካ ሓይልኻ ሕክምና እንድሕር ትፈቱ ኮንካ፣ ዋይ ሕክምና እናፈተኻ ከለኻ ናብ ኣካውንቲንግ ኬድካ ትምሃር? ድሓር ንሕና መፂናስ ዓበይቲ ሰባት ማቹር ኮይኑ እዩ ሰብ ዝመፅእ ዘሎ። እዚ ተማሂርካ ስራሕ ትረኽበሉ ዲኻ ኢልካ መጀመርያ ነገር ነብስኻ ትሓታ ኣለካ። 3 ዓመት 5 ዓመት ተጥፍአሉ ኮርሳት እዩ። ተማሂርካ ግን ክትዕወተሉ ትኽእል ነገር እንድሕር ሃልዩ መጀመርያ ነገር ኣድቫይስ ክትረክብ ኣለካ። ብዙሓት ዕዉታት ወይ ድማ ሰክሰስፉል ዝኾኑ ግለሰባት ከም ኢንተርፕረነርስ፣ ቢልዮነርስ፣ ኢንቨንተርስ እንተዳርኢና፣ ንኣብነት ክንጠቅስ ንኽእል ቢል ጌት ኣሎ ናይ ማይክሮሶፍት፣ ስቲቭ ጆብስ ኣሎ ናይ ኣፕል፣ ሪቻርድ ብራንሰን ናይ ቨርጂን ግሩፕ፣ ማይክል ዴል፣ ዴል ኮምፒውተርስ፣ ጆርጅ ኣርማኒ፣ ሳም ካውት ኦፍ ኤክስ ፋክተር። ስለዚ እዚኣቶም ድሮፕ ኣውት ዝገበሩ ካብ ትምህርቲ እዮም። ውሕስነት ናይ ትምህርትስ ናይ ውሕስነት ናይ ዓወት ኣብ ህይወት ከም ዘይኮነ ምስክርነት ዘርኢ ይመስል። ገሊኦም ሰባት ከም ዝብልዎ ማለት እዩ። ናብዚ እንታይ ትዕዝብቲ ኣለኪ ብዛዕባ እዚ? እዚኣሲ ፍጹም ዳርጋ ኣይቅበላን እዩ ክብለካ ክእል። ምክንያቱ ንሶም ናቶም ኣተዓባብያ ኣለዎም። ካብ ስኩል ጀሚሮም ናብ ሃይ ስኩል በፂሖም ናብ ኮሌጅ ዘይበፅሕ ሰብሲ የለን ኣብዚ ዓዲ። ካብኡ ናብ ዩኒቨርሲቲ ቀፅሉ ድዮም ኣይቀፅሉን፣ ግን ኣትሊስት ነንእሽተይ ኮርሳት ገይሮም ናብ ካሊእ በፂሖም። ወላ እዚኦም ዝበልናዮም ዓበይቲ ሰባት ሲ መጀመርያ ነገር ብዛዕባ ብዓለም ኢና ንዛረብ ዘለና። ካብ ዓለም ሲ ክንደይ ሚእታዊት እዮም እዞም ሰባት ዕዉታት ክንገብር ኣለና። ካልኣይ ከዓ ንሕና መን ኢና ከዓ ክንፈልጥ ኣለና። ካበይ መፂና፣ እንታይ ሓላፍነት ኣለና ክንፈልጥ ኣለና ኩልና። እሶም ከምኡ ስለ ዝገበሩ ንሕና ከምኡ ክንገብር ንኽእል ኢና ኢልናስ ከምዚ ኣብ ተስፋ ጥራይ ምንባር ኮይኑ ዝስምዐኒ። ፅቡቅ እዩ ዕዉት ክትከውን፣ ሳክሰስፉል ሰብ ክትከውን፣ ግን እዚ ክትገብሮ ትኽእል ነገር መጀመርያ ከም መበገሲ ትገብር እሞ ድሓር ናብቲ ዓቢ ነገር ትቐፅልካ ዝበለፀ ከም ዝስምዐኒ። ኣብ ዓድና ዩኒቨርሲቲ እንድሕር ክትመሃር ኮንካ ኩሉ ግዜኻ ሂብካ ኣብ ዩኒቨርሲቲ ኢኻ ትመሃር። ኣብዚ ዓዲ ግን ዩኒቨርሲቲ ክትመሃር እንድሕር ኮንካ እናሰርሕኻ ኢኻ። መብዛሕትኡ ሰብሲ እናሰርሐ ሰለስተ መዓልቲ ይሰርሕ፣ ሰለስተ መዓልቲ ከዓ ይመሃር። ሕጂ እተን ናይ ስራሕ ሰዓታት ዝብለን ዘሎ ሳክሰስፉል ትኾኑ ፅቡቅ፣ ግን እታ ትምህርቶም ከዓ ኣይገድፉን እዮም። ክልቲኡስ ጎኒ ጎኒ ክትገብሮ ትኽእል ባህሊት እዩ። ኣብ ሃገርና ብሓፈሻ ከም ባህሊ ይኹን ወይ ከም ካልእ ምኽንያት ደቂ ተባዕትዮ ናይ ዝበለፀ ሃዋህው ናይ ትምህርቲ ዕድላት ኣለዎም። ኣብዚ ዓዲ ግን ብኣንፃሩ ዳርጋ ማዕረ ማዕረ ክትብሎ ትኽእል ኢኻ እቲ ኦፖርቹኒቲ ዘሎ። ስለዚ በዚ ኣጋጣሚ እንታይ ተመሓላልፍዮ መልእኽቲ ኣለኪ? ናይ ዓድና ብፍላይ ብቐደም ንበይኑ እዩ። ወላ ክትመሃር ተደልያ ሓንቲ ጓል ኣንስተይትስ ቆልዓ ኣሎ ገዛ፣ ወን ሓዳር ክትገብር እያ፣ ብዙሕ ዝዋጥጥ ነገር ኣለዎ። ግን ኣብዚ ኮይንካ ግን እቲ ወዲ ሰሪሑ ክመፅእ ወላ እታ ጓል ሰሪሓ ኣይትምፃእ፣ ቆልዓ ትሓዝ፣ ወፂኣ ተማሂራ ክትመፅእ ግን ትኽእል እያ። ስለዚ ብፍላይ ኣብ ስደት ዘሎስ እኹል ግዜ ኣሎ። ምስ ደቅኻ ኮይንካ ትምሃሮ ትምህርቲ እዩ። ደቅኻ ክሕዙልካ ክእሉ እዮም። በቲ ከዓ ንስኻ ክትምሃር ትኽእል ኢኻ። ሕጂ ነቲ ግዜኻስ ምጥቃም ማለት እዩ። ግዜኻ እንድሕር ብግቡእ እንድሕር እዚኣ ክገብር እየ ኢልካ ኣብ ህይወትካ ከዓ ዝኾነ ዕላማ እንድሕር ኣለካ ኮይኑስ ዓቕሊ ወሲድካ ብጣዕሚ ይከኣል እዩ። ኩሉ ነገር ሲ ኣሎ ኣብ ኢድካ እዩ ዝበሃል እዩ። ወላ ከይወፅኻ ቤት ትምህርቲ ከይከድካ ኣብ ገዛኻ ኮይንካ ኮርስ ትገብር። ኣብ መጨረሻ ከም መደምደምታ መልእኽቲ ተመሓላልፍዮ ትደሊ እንተ ደኣ ሃልይኪ ዕድል ሂበኪ ኣለኹ። ናተይ መልእኽቲ እንድሕር ሃልዩ ብፍላይ ነዚ መንእሰይ ወዲ ይኹን ጓል፣ ብፍላይ ደቂ ኣንስትዮ ከዓ ክብል እንድሕር ኮይኑ፣ ተሰዲድና መፂና እንዲና፣ ግን ስደተኛታት ጥራይ ዘይኮናስ ኣፍረይቲ ኮይና ከዓ ክንነብር ንኽእል ኢና በሃልቲ እየ። ስለዚ ኣብ ትምህርቲ ዘለና ኣረኣእያ ድዩ ኣብ ስራሕ ዘለና ኣረኣእያ ኩሉ ግዜ ዕዉታት ኮይና ንከይድ እንድሕር ኮይናስ ነቲ ንሕዞ ብፅቡቅ ጌርና ንሓስብ። ዕላማ ክህልወና ኣለዎ። ንደቅና ንመፃኢኦም ዝኸውን መስረቲ፣ ብፍላይ ደቂ ኣንስትዮ ከዓ ንደቅኻ ድዩ ንቤትካስ ሞዴል ናይታ ቤት ኢኻ ንስኻ። ስለዚ ኣብ ትምህርቲ ብፍላይ ፓወርፉል እንድሕር ኮይንካስ ንኹላ ኢኻ ትድግፋ ነታ ቤት ማለት እዩ። ስለዚ ኣይንሕመቕ። እሞ የቐንየልና። ክቡራት ተዓዘብትና፣ ናይ ሎሚ መዓልቲ ቃለ መሕትት ምስ ሰምሃር እዮብ ኣብዚ ወዲእና ኣለና። ኣብ ዝመጽእ ብሰላም የራኽበና። የቐንየልና። Thank you። የቐንየልና።